ሃገረ ኣሜሪካ ኣብ ልዕሊ ዝለዓሉ ፖለቲከኛታት ሃገራት ኤውሮጳ ስለላን ምክትታልን ተካይድ ከም ዝነበረት ጸብጻባት ሓቢሮም። ኣብ ሽወደን ዝተነብሩ ገደባት ንምልዓል ዝወጸ ናይ ግዜ ሰሌዳ ወግዓዊ ኮይኑ ከም ዘሎ መንግስቲ ንማዕከናት ዜና ኣብ ዝለኣኾ ሓበሬታ ኣፍሊጡ። ጥዕና ሃበለይ ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 31 ግንቦት 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚረ ኣለኹ። ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዝመርሓኩም መሓሪ ብርሃም እየ። ቅድሚኡ ግን በዚ ዝስዕብ መወዓውዒ ናብ ዝርዝር ዜናታት ክወስደኩም እየ። ሰናይ ምክትታል። እቲ ንባህላዊ መግብን ክዳውንትን ካልእ መሰረታዊ ድሌትን ሓበሻ ዘማልእ ትካል ናትኩም፣ ጠለባት ዓማዊሉ ብዝቐለለ መገዲ ንምስላጥ ካብ ዘለኹሞ ሓንቲ ኢንቺ እውን ከይተንቀሳቐስኩም በጻብዕትኹም ጥውቕ ብምባል ጥራይ ዝደለኹሞ ክትገዝኡ ዘኽእለኩም መርበብ ሓበሬታ ኣዳልዩልኩም ኣሎ። ኣብኡ፣ እወ፣ ኣብቲ ሓድሽ መርበብ ሓበሬታ ናትኩም.com ብዝመረጽኩሞ መገዲ ምስ ከፈልኩም፣ ኣብ ውሽጢ ክልተ መዓልታት ንዝኣዘዝኩሞ ኣቕሓ ኣብ ገዛኹም ከተፍ ዘብል ኣገልግሎት ቡስጣ እውን ተዳልዩልኩም ኣሎ። ብጽሑና፣ ተወከሱና። ኣበይ? ናትኩም.com፣ ናትኩም.com። መንግስቲ ኣሜሪካ ብምትሕብባር ሃገረ ዴንማርክ ካብ ዓመተ 2012 ክሳብ 2016 ኣብ ዝነበረ ግዜ ኣብ ልዕሊ ብዙሓት ሃገራት ኤውሮጳ መራሕትን ፖለቲከኛታትን ሚስጥራዊ ናይ ስለላን ምክትታልን መርበብ ብምዝርጋሕ ጸጥታዊ ስራሕ የካይድ ከም ዝነበረ ማዕከናት ዜና ሃገራት ኖርዲክ ድሕሪ ዝዘርግዖ ሓበሬታ ኣብ ነፍሲ ወከፍ ሃገር ዝወጽእ ዘሎ ግብረ መልሲ ይቕጽል ከም ዘሎ ክፍለጥ ተኻኢሉ። መንግስቲ ሽወደን ብጸሓፊ ምክልኻል ሃገር ኣቶ ፔተር ሁልትክቪስት ከምኡ እውን ሚኒስተር ወጻኢ ጉዳያት ሽወደን ወይዘሮ ኣን ሊንደ ምስ ዴንማርካውያን መዘናታቶም ብምርኻብ ወግዓዊ መብርሂ ክወሃቦም ሓቲቶም ከም ዘለዉ ተፈሊጡ። ኣብ ልዕሊ መሓዙት ሃገራት ስለያ ክትትልን ምግባርን ነውሪ እዩ ዝበለ ሚኒስተር ምክልኻል ሽወደን፣ ሰበ ስልጣን ዴንማርክ እዚ ዝዓይነቱ ስራሕ ምስርሖም ቅቡል ከም ዘይኮነ ገሊጹ። ሰብ መዚ ኮፐንሃገን ብዛዕባ እዚ ጉዳይ ዝሃብዎ ቀጥታዊ ወግዓዊ ግብረ መልሲ እኳ እንተዘይሃለወ፣ ሓለፍቲ ናይቲ መርበብ ጸጥታን ስለያን ግን ካብ ስልጣን ከም ዝተባረሩ ካብ ኮፐንሃገን ዝወጸ ሓበሬታ ኣረዲኡ ኣሎ። ሃገረ ሽወደን ብሰንኪ ኮሮና ቫይረስ ንምምካት ዘንበረቶ ማሕበራዊ እገዳታት ንምፍዃስ ብመሰረት ብግዜ ዝተሰነየ ተግባራዊ ስጉምትታት ምኽፋት ማሕበራዊ ንጥፈታትን ወግዓዊ ኮይኑ ከም ዘሎ ጸብጻባት ኣረጋጊጾም። መሰረት ሓበሬታ ካብ ጽባሕ ዕለት 1 ሰነ ጀሚሩ ክሳብ 5 መስከረም ናይዚ ዓመት በብእብረ ዝተሰርዑ ምፍዃስ እገዳታት ክካየዱ መደብ ተታሒዙሎም ከም ዘሎ እቲ ዝረኸብናዮ ሓበሬታ ኣረዲኡ ኣሎ። እቲ ካብ ጽባሕ ጀሚሩ ዝትግበር ቀዳማይ ገጽ ምፍዃስ ከም ኣብ ሲነማታት፣ ካልኦት ኣብ ናይ ስፖርትን ባህላውን ካልእ ኣጋጣምታትን ተነቢሮም ዝጸንሑ ብዝሒ ምእካብ ሰባት ተሪፎም እቲ ዝነበረ ቁጽሪ ተለዊጡ ከም ዘሎ ይሕብር። ብፍላይ ከዓ ዓበይቲ ቦታታት ዕዳጋን ድኳናትን ካብ ሸሞንተ ሰብ ንላዕሊ ክትእከብ የብልካን ወይ እውን ክትጥቀም የብልካን ዝብል ዝነበረ እገዳ ተላዒሉ ከም ዘሎ እቲ ሓበሬታ ኣረዲኡ። እዚ ካብ 1 ክሳብ ሓሙሽተ ደረጃታት ዘለዎ መደብ ኣብ ነፍሲ ወከፍ ወርሒ ሓደሽቲ መምርሒታት ምልዓል እገዳ መግለጺ ክወሃበሉ ከም ዝኾነ እውን መንግስቲ ሓቢሩ ከም ዘሎ ክፍለጥ ተኻኢሉ። ኣብቲ ግጭትን ዝተፈላለዩ ምዕባለታትን ዝረኣየሉ ዘሎ ዞባ ቀርኒ ኣፍሪቃ ዘሎ ኩነታት ሓደ ድሕሪ ሓደ እንዳሰዓበ ይቕጽል ከም ዘሎ ሓቢሩ። ኣብቲ ቅድሚ ሸውዓተ ወርሒ ብስም ምኽባር ሕጊ ተባሂሉ ናብ ቅሉዕ ውግእ ዝተሰጋገረ ግጭት ትግራይ ብሰንኪ መንግስታት ኣብቲ ግጭት ዝተሳተፉ ወገናት ብፍላይ ከዓ እቶም ብግህሰት ሰብኣዊ መሰላትን ወታደራዊ ገበናትን ኣብ ትግራይ ዝኽሰሱ ዘለዉ ወታደራት ፈደራል መንግስቲ ኢትዮጵያ ከምኡውን ወታደራት መንግስቲ ኤርትራን ሓይልታት ኣምሓራን ኣብ ልዕሊ ሰላማውያን ተጋሩ ዘውርድዎ ዘለዉ ግፍዕታት ተኸቲሉ ኣብቲ ክልል ካብ ቁጽጽር ወጻኢ ክኸውን ዝኽእል ጥሜትን ዓጸቦን ክስዕብ ዘሎ ተኽእሎ ዓቢ ምዃኑን ድሮ ነዚ ዘረጋግጽ ምልክት ኣብ ዝተፈላለዩ ዞባታት ትግራይ ተኸሲቱ ከም ዘሎ ዓለም ለኻዊ ኢንስቲትዩት ሰላም ኣብ ዝዘርግሖ እዋናዊ ትንተና ሓቢሩ ኣሎ። ኣቐድም ኣቢሉ ትካል ምውህሃድ ኣህጉራዊ ሰብኣዊ ረድኤት ናይ ውድብ ሕቡራት ሃገራት ብዛዕባ ኣብ ርሑቕ ገጠራት ትግራይ ዘሎ ኩነታት ሓረስቶት ዝወርዶም ዘሎ በደላትን ብምምልካት ብዛዕባ ክስዕብ ዝኽእል ሰብኣውን ቅልውላውን ጥሜትን ንማሕበረሰብ ዓለም መጠንቀቕታ ሂቡ ከም ዘሎን ማሕበረሰብ ዓለም እጃሙ ከበርክት መጸዋዕታ ከም ዝተመሓላለፈ ይዝከር። እዚ ከምዚ ኢሉ እንከሎ፣ እቲ ኣብ ትግራይ ዝካየድ ዘሎ ወታደራዊ ግጭትን ኲናትን ብቐጻሊ ክካየድ ከም ዝጸንሐን ገና ዓበይቲ ውግኣት ክካየዱ ከም ዝኾነ ዝእምት መብርሂ ብናይ ቀደም ናይ ኢትዮጵያ ኤታማጆር ሹም ዝነበረ፣ ኣብዚ እዋን እዚ ንሰራዊት ትግራይ ኣብ በረኻ ኮይኑ ካብ ዝመርሑ ዘለዉ ሓደ ዝፍለጥ፣ ንመጀመርያ ግዜ ቃለ መጠይቕ ዝሃበ ሌተናንት ጀነራል ጻድቃን ገብረትንሳኤ ዝተፈላለዩ ትሕዝቶ ዘለዎም ወታደራውን ፖለቲካውን መጻኢ ኣንፈት ኩነታት እቲ ውግእን ሓይልታቱን መብርሂ ብምሃብ፣ እቲ ውግእ ኩሎም ኣብ ትግራይ ኣትዮም ዘለዉ ወገናት ክሳብ ጠቕሊሎም ዝወጹ ክቕጽል ከም ዝኾነ፣ በቲ ዝስዕብ ጉድኣት ከኣ ኩሎም እቲ ብወራርነት ናብ ትግራይ ዝኣተዉ ሓይልታት ኣምሓራን ኢትዮጵያን ኤርትራን ከም ዝኾኑ እቲ ጀነራል ሓቢሩ ኣሎ። ኣኽበርቲ ሕጊ ሽወደን ገበንን ገበናውነትን ንምክልኻል ብስራሕ ገበን ዝጥርጠሩ ሰባት ዝጥቀምሉ ቴሌፎናት፣ ኮምፒውተራትን ካልእ ናይ መልእኽቲ መለዋወጢ ናውትን ብምጥላፍ ዝግበር ስራሕ ዝቆጻጸርን ዝግምግምን ንድፊ ሕጊ ናብ ሚኒስትሪ ውሽጣዊ ጉዳያት ሃገር ብምቕራብ፣ መገዲ መንግስቲ ኣብታ ሃገር ዝኣተወሉ ኣሰራርሓ ከም ዝተዳለወ ንሚኒስትሪ ውሽጣዊ ጉዳያት ሽወደን ብምጥቃስ ዝተዘርግሐ ናይ ሎሚ ዜና ኣመልኪቱ ኣሎ። ብመሰረት እቲ ሓበሬታ፣ እቲ ንድፊ ሕጊ ኩሉ ብገበን ስራሕ ዝተጠርጠሩ ሰባት ዝጥቀምሉ ናውቲ መልእኽቲ ኣብ ትሕቲ ምክትታል ኣኽበርቲ ሕጊ ብምእታው፣ መልእኽትታቶም ብምጥላፍን ኩነታት ተፈጢሩ ገበነኛታት ኣብ ትሕቲ ቁጽጽር ብምውዓል ኣብ ምክልኻል ገበን ዝህልዎ ተራ ክዓዝዝ ተሓሲቡ ዝግበር ዘሎ ምዃኑ እቲ ሓበሬታ ኣመልኪቱ። እቲ ቀሪቡ ዘሎ ንድፊ ብሽማግለ ሕጊ ሽወደን ምስ ጸደቐ፣ ናብ ተግባራውነት ብምእታው ኣኽበርቲ ሕጊ ሃገር ሓድሽ ስልጣን ክዕጠቑ ምዃኖም ዝብል ትጽቢት ከም ዘሎ ይንገር። መንግስቲ ደንማርክ እቲ ኣብቲ ሃገር ክካየድ ዝግብኦ መስርሕ ዑቕባ ኣብ ካልእ ሃገራት ኣፍሪቃ ክኸውን ዝቐረበ ሓሳብ ኣብ ውሽጢ ደንማርክ ኣብ ወጻእን ብርቱዕ ተቐፌታን ከም ዘልዓለ ጸብጻባት ኣረጋጊጾም። መሰረት መደባት መንግስቲ ደንማርክ ምስ ካልኦት ሃገራት ኣፍሪቃ ብምስምማዕ ዝኾነ ስደተኛ ኣብ ካልእ ሃገር ኮይኑ ዑቕባ ክሓትትን እቲ መስርሕ ዑቕባ ኣብቲ ዝሓተተሉ ሃገር ኮይኑ ክከታተል ዝብል ሓድሽ ውጥን ከም ዝኾነ ክፍለጥ ተኻኢሉ ኣሎ። ዴንማርክ ምስ ሃገራት ኣፍሪቃ፣ ሩዋንዳ፣ ኢትዮጵያ፣ ቱኒዝያን ካልኦትን ምዝርራብ ከም ዘካየደት ዝርዝር ሓበሬታ ናይ ስምምዕ ግን ዛጊት ወግዓዊ ከም ዘይኮነ ይፍለጥ። እዚ ሓድሽ ሕጊ ዝመጽእ ዘሎ ሓሙስ ኣብ ባይቶ ዴንማርክ ውሳነ ክወሃበሉ ትጽቢት ከም ዝግበር መንግስቲ ዴንማርክ ሓቢሩ ከም ዘሎ ክፍለጥ ተኻኢሉ። ትከታተልዎ ዘለኹም ኣብ ስቶክሆልም ዝመደበሩ ኤውሮጳዊ ማዕከን ዜና ሃርሞኒ እዩ። ካብዚ ብምቕጻል ብሓጺር ዝተዳለወ ናይ ዝተፈላለዩ ከባብታት ዜና ከቕርበልኩም እየ። እንደገና ምሳና ጽንሑ። ብቫይረስ ኮሮና ምልካፍን ዘይምልካፍን ዘረጋግጹ ኣብ ምህሮ ዘለዉ ኣኽላባት ዝወሃቦም ዘሎ ትምህርቲ ኣብ ዝመጽእ ዘሎ ወርሓት መስከረምን ጥቅምትን ክውድኡ ከም ዝኾኑ ጸብጻባት ኣረጋጊጾም ኣለዉ። መሰረት እቲ ሓበሬታ፣ እቶም ኣኽላባት ብምሽታት ቫይረስ ኮሮና ከም ዝተተሓዝካን ወይ እውን ነጻ ከም ዝኾንካን ክፈልጡ ከም ዝኽእሉ እቲ ዝወሃቦም ዘሎ ትምህርቲ፣ እቲ ትምህርቲ ዝህብ ዘሎ ትካል ኣፍሊጡ ከም ዘሎ ሎሚ ንግሆ ዝወጸ ሓበሬታ ኣረዲኡ። ብሰንኪ ወታደራዊ ዕልዋ ብምክያድ ሕጋዊ መንግስቲ ማሊ ምግምጣሉ ስዒቡ፣ እታ ሃገር ካብ ዞባዊ ናይ ምትሕብባር ማሕበር ሃገራት ምዕራብ ኣፍሪቃ ማለት ኤኮዋስ ከም ዝተሰጎገት ጸብጻባት ኣረጋጊጾም። እቲ ስልጣን መንግስትነት እታ ሃገር ዝተቖጻጸረ ወታደራዊ ደርግ ማሊ ኣብታ ሃገር ብግዝያዊ ስልጣን ከም ዝተቖጻጸረን እኳ እንተኣወጀ፣ ምስ ማሕበረሰብ ዓለምን ኣፍሪቃዊ ሕብረትን ግን ኣብ ጸገም ኣትዩ ከም ዘሎ ጸብጻባት ካብ ባማኮ ሓቢሮም ኣለዉ። ኣብ ሃገረ በርማ ድሕሪ ምዕላው ሕጋውን ብህዝቢ ዝተመርጸ መንግስቲ እታ ሃገር ኣብ ልዕሊ እቲ ዕልዋ ዘካየደ ወታደራዊ መንግስቲ፣ ህዝቢ እታ ሃገር ካብ ውሽጥን ካብ ደገን ዝምወል ዝሕገዝን ዕጥቃዊ ቃልሲ ከም ዘጓሃሃረን ካብ ማይናማር ዝወጹ ሓበሬታታት ኣመልኪቶም። እቶም ብምሉእ ደገፍ ኣብ ወጻኢ ካብ በርማ ዘለዉ ደቂ እታ ሃገር እንዳተሓገዘ ዝካየድ ዘሎ ብረታዊ ግብረ መልሲ ኣንጻር እቶም ወታደራውያን ሰብ መዚ ምዃኑ እቲ ሓበሬታ ኣረዲኡ ኣሎ። ኣብ መላእ በርማ ብወታደራዊ ግጭትን ብህዝባዊ ኣብያን ብዕጥቃዊ ቃልስን ተሰንዩ ዓበይቲ ጸጥታዊ ሽግራት ከም ዘለዉ እቲ ሓበሬታ ኣረዲኡ። ኣብ ሽወደን ኣብ ማኪና ዝለዓለ ዓቐን ድምጺ ዘለዎ ሙዚቃ ብምግባር ረብሻ ምግባር ካብ ተራ መቕጻዕቲ ክሳብ ምሕዳግ መዘወሪ ፍቓድ ዝኸይድ ሕጋዊ ስጉምቲ ዘውስድ ኮይኑ ከም ዘሎ ሰብ መዚ ትራንስፖርት ሽወደን ሎሚ ሓቢሮም ኣለዉ። ኣብ ማኪና ኾንካ ዝውላዕ ሙዚቃን ካብ ዓቐን ንላዕሊ ምስ ዝኸውንን ኣብ ከባቢኻ ዘሎ ሕብረተሰብን ካልእን ምህዋኽ ብሕጊ ተኸልኪሉ ከም ዘሎን እዚ ኸኣ ዝተጠቕሰ መቕጻዕቲ ከውህብ ከም ዝኾነ እቲ በዓል መዚ ትራንስፖርት ሎሚ ኣብ ዝዘርግሖ ሓበሬታ ኣረጋጊጹ ኣሎ። ዝኸበርኩም ተኸታተልቲ ሃርሞኒ ሜድያን ሎሚ ዝበልናዮም መሰናድኦ ዜና መላእ ኤውሮጳን ካልኦትን ዘጠቓለለ ናይ ሎሚ መሰናድኦና እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ ኣብ ዝመጽእ ዘሎ ረቡዕን ጽባሕ ኣብ እንፍንዎ ናይ ድምፂ ዜናን ስጋብ እንራኸብ ሓደ ካብትን ምስሳን ማዕከንኩም ዝኾነ ሃርሞኒ ሜድያ ርእይቶኹምን ተሳታፍነትኩምን ብምዃኑ ኣብ ዩትዩብ ዘሎ ቻነል ሃርሞኒ ሜድያ ሳብስክራይብ ብምግባር ቤተሰብ ክትኮኑ ንምሕጸን። ብዘይካዚ ኣብ ፌስቡክ ብዓቢኡ ኸኣ ኣብ ድሕረ ገጽና መዓልታዊ ዝዝርግሑ ሓደሽቲ ዜናን ሓበሬታን ዝተፈላለዩ ካልኦት ጽሑፋትን ክትረኽቡ ስለ ትኽእሉ ተሳተፉ፣ ሕተቱ፣ ርኸቡና፣ ጸሓፉልና። ኣብዚ ኣብ ስክሪን ተጻሒፉ ዘሎ ኢሜይል ኣድራሻና ጌርኩም ኩሉ ዓይነት ወኸሳ ከተካይዱ ከም ትኽእሉ እንዳሓበርኩ ንሎሚ ዝተዳለወ ናይ ዜና መሰናድኦ በዚ ወዲአ ኣለኹ። ኣብ ቀጻሊ መደባትና ስጋብ ንራኸብ ሰላም፣ ደሓን ኣምሲ እዩ።